ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ኣነ ብጣዕሚ ጽቡቕ ኣለኹ፣ ንሳትኩም ጽቡቕ ክትህልዉ ከዓ ተስፋ ገብር። ሕጂ ከምፅኤልኩም ዘለኹ መንእሰይ ኤርትራ፣ ሕጂ ብኩሉ መንእሰይ ኤርትራ ደይኮነስ በቲ ዝረኣዩ ዘሎ ኣብዚ ኩነታት፣ ብሕልፊ ኣብዚ ዌስት ማለት ኣብዚ ኤውሮጳ ገለ ንሪኦም ዘለና መንእሰያት ከመይ ኣለዉ ድብል እዩ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። እንታይ ኣሎ ኩነታትና? ኩነታትና ብጣዕሚ ጽቡቕ ኣሎ። ብርጌድ ንሓመዱ ጸብሊሎም ዝረኣዩሉ ሰዓት እዩ። ብጣዕሚ ጽቡቕ ኣሎ። ግን ሓደ ሓደ ክትሰምዕ ከለኻ ካብ ስምዒት ንላዕሊ ሰብ ተሰሚዕዎ ክዛረብ ከሎ ትተብድ። ብዝኾነ ብጣዕሚ ጽቡቕ ግዜ። ኣነ ከምዚ ኩሉ ግዜ ድብለኩም ብጣዕሚ ብጣዕሚ እቲ ዝጠዓመ ግዜ ንኤርትራ፣ ኣነ ኢለኩም እየ፣ እቲ ዝጠዓመ ግዜ ንኤርትራ ሕጂ እዩ። እቲ ክግበር ዝግባእ ንኽገብሩ እቶም ዝግብኦም ሰባት which is መንእሰያት ተባራቢሮም ኣለዉ። ገለ መንእሰያት ደድሓርሓሩ ኣለዉ፣ ገለ መንእሰያት ዝደቀሱ ኣለዉ፣ ገለ መንእሰያት ከዓኒ ጽቡቕ ኣለና ኢሎም ከዓኒ ኣፍ ደገ ዝኽልክሉ ኣለዉ። በዚ እየ ክዛረብ። እንታይ ኢና፣ ንምንታይ ኢና ከምዚ ኮይንና፣ ኣበይ ኢና ዘለና ድብል እዩ። ኣብ ርእሲኡ ከዓኒ እዚ ኩነታትና ኣከባቢና ድበሃል ዘሎ እንታይ እዩ ንእሽተይ ክዛረብ ደልየ ኣለኹ። ኣብ ርእሲኻ ኣንክ፣ እዚ ኣንኪ ዝበሃል ብትግርኛ ኣነ ኣይፈልጦን እየ። ማህፀን እዩ ግን ናይ ሲምቦል ናይ ማህፀን ናትና እዩ። ትርእይዎ ትኾን ኣብዚ ናይ ሃገረ ሰባት ናይ ናህና ኤርያ ናይ ዓዲ ሓበሻ ብጠቕላላ ኣብ ኤርትራ፣ ኣብ ትግራይ፣ ኣብ ኢትዮጵያ፣ ኣብ ገለ እዚ ትርእዮ ኢኻ። ኣብ ካልእ ዓድታት ከዓ ይረአ እዩ። ሕጂ እንዳጠፍአ ኸይዱ እምበረ ኣብ ካልእ ዓድታት ከማን ኣሎ። ኣንኪ ይበሃል፣ ማህፀን ማለት እዩ። እዚ ሰብ ዝኽደን ነይሩ መስቀል። ዳሕራይ እዚኦም ዌስትረን ምስ ሃጃክ ምስ ገበርዎ ናትና ፍልጠት ድመፀ እዩ። ኦኬ፣ ሓንቲ ነገር ክብል ደልየ ዘለኹ፣ ፕሊስ ብክፍተት ሓንጎል፣ ዋላ እዚ ኸማን ካርቀኩም ኣይኮነን፣ ብክፍተት ሓንጎል ክትርድኡኒ። ምክንያቱ ሕጂ እንታይ ይስማዕ ኣሎ ሲ፣ ንሕና ኤርትራውያን ሲ ኤርትራውያን ኣይኮናን። ኣነ ብጣዕሚ ደሕዝነኒ ብዛዕባ መንነት፣ ኣነ ብዛዕባ መንነትን ዜግነትን ሰሪሐ ኣለኹ። ንሕና ኤርትራውያን ኤርትራውያን ኣይኮናን፣ ተጋሩ ኢና። እንታይ እዮም ክብሉ ደልዮም? ንምንታይ፣ እንታይ እዩ፣ መን ይፈርስኻ ፀቂጡካ? እስኻ ሕጂ ኣነስ ኣልዕል ኣቢለ ኣዜብ ከለኹ ሽመይ ሲ ኣነ መን ሽመይ ኢለ ዘይኮንኩ ሽመይ ኢለ እዚኣ ሽመይ፣ እዚኣ ሽመይ፣ እዚኣ ሽመይ ክብል? ኖ፣ ሽምኪ ሕዝለይ፣ ሽመይ ኣለኒ። ሸሽምና ክንሕዝ ክንክእል ኣለና። ምክንያቱ ንሕና ተጋሩ ኢና ክበሃል ከሎ፣ ኦኬ፣ ንምንታይ ንሕና ሓማሴን ኢና ዘይንብል? ንሕና ንምንታይ ደቂ ባሕሪ ነጋሲ ደይንበሃል? ንሕና ደቂ ነጋውስ ደይንበሃል? ንሕና ግእዛውያን ዘይንበሃል? ንሕና ትግራይ ኮይንናሲ ንምንታይ እቶም ትግሬ፣ እቶም ኣምሓራ፣ እቶም ግእዝ ኣበይ ክኸዱ? ብኡ እንዲና፣ ኣብኡ እንዲና ደለና፣ ኣብኡ እንዲና ኮለለለለ ንብል ደለና። እቲ መፅሓፍ ቅዱስ ድዩ ዋላ እቲ ኣካይዳና ዶ ናይ ግእዝ ዶ ኣይኮነን? ንምንታይ ንሕናስ ኤርትራውያን ኣይኮና፣ ንሕና ተጋሩ? ኖ፣ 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 ኖ። ትግራዋይቲ ክትኮኒ ትግራይ፣ ኣነ ተጋሩ እዚ ክትብሉ ኣነ ስፒሪቹዋል ናይ ዋላ ሓደ ወገን የብለይን፣ ግን ተጋሩ እዚ ክትሓስቡ ዶ ክትክእሉ ኣለኩም። ይኣኽለኩም፣ ይኣኽለኩም። ኣነሲ ቆልዓ ኮይነሲ ኤርትራውያን ኣበይ ነይሮም ይፈልጥ፣ ኣምሓራ ወይ ከዓ እቶም ኣምሓራ፣ ኣክቹሊ እቶም ኣምሓራ ኣበይ ነይሮም ይፈልጥ፣ ትግራይ ኣበይ ነይሮም ጽቡቅ ገይረ እፈልጥ። ኣነ ድሕሪ እዚ ውግእ ምስ ደርግ ምስ ወፀ እቶም ተጋሩ ኣብ ቦታ ክኣትዉ ኣነ ደስ ኢሉኒ ከም ሰብ መጠን። ኢኖ ክዳነን ክቕይራ፣ ክበልዓ፣ ክሰትያ፣ ክጽብቓ ክጅምራ ከሎ ኣነ ብጣዕሚ ደስ ኢሉኒ። እዚኣ ናይ ብሓቂ እየ። ኦኬ፣ ግን እቲ ተዓብየ ካልእ ኣሎ እንዶ፣ እቲ ትፈልጦ ካልእ ኣሎ እንዶ፣ እቲ ትሪኦ ካልእ ኣሎ እንዶ፣ ብዙሕ ነገር ኣሎ ኣብ ህዝብና። ንዓና ነቲ ኤርያ ክብጽቡጽ ኢሎምስ ብዙሕ ገይሮም ኣለዉ። ሕጂ ግን ኣብዚ ኣይንዘናጋዕ። ኦኬ፣ ኣነ ገዛይ ከጽሪ ክኽእል ኣለኒ። ኦኬ፣ ኣነ ገዛ እንድሓፍተይ ገዛይ ክኾነኒ ኣይክእልን እዩ። ገዛይ ኣጽሬ ንሓፍተይ ተደልየ ንዒለ ዕድማ፣ ተደልያ ከዓ ንሳ ከዓ ትዕድመኒ። እንተዘየሎ እሳ ገዛ ከተጽሪ ኣለዋ፣ ቢላ ክትከፍል ኣለዋ። ኣነ ገዛይ ከጽሪ ኣለኒ፣ ቢለይ ክኸፍል ኣለኒ። ኣነ እንድሓፍተየ ኢለ ንሓፍተይ ሸኸም ከማን ተጋሩ እዚኣ ክትጥንቀቕ ኣላላ። ኣነ ሓደ ሓደ ኤርትራውያን ደስ ዝብለኻ ሽኮሪናታት ጽቡቓት እየን። ከምኡ ክወፃ ከላ እንታይ ማለት እዩ? ንመን እዩ ክጓነ? መን ኢኻ ጓና ክትገብሮ? መን ኢኸኒ ሕማቕ ድስምዖ? እንታይ ላምሲ ፍርቂ ነብሳ ኣይትሰብሕን እያ ዝበሃል ነገር ኣሎ ናይ ሓበሻ። ናይ ኤርትራውያን ድዩ ናይ ሓበሻ ኣይፈልጥን። ኦኬ፣ ከምኡ ዝበሃል ነገር ኣሎ። ኖ፣ ከምኡ ጽቡቕ ኣይኮነን። እስኹም ናትና ኢኹም፣ እስኹም ኣሕዋትና ኢኹም። ጽባሕ ንግሆ ከዓ ምስኦም ምስ ተባእስና ከዓ ናብ ኣምሓራ እዚ ኮለል ዝቐነይዎ ህዝቢ ኤርትራ ዋላ ህዝቢ ኢትዮጵያ እዚ ኮለል ዝቐነይዎ ናይዚ ከምዚ ዓይነት ሽርሕታት እዩ። ክስቶ እስኹም ኣሕዋትና ኢና። ኖ፣ ኖ፣ እግርኽን ኢድክን ኣክብሎ። ኦኬ፣ ሕውነትኩም ፍቕሪ ይሃሉ፣ ምስ እህን ምህን ይሃሉ። ወረቐት ሕግን ኮንትራትን ተኣታቶ። ብሓደ ክትነብር፣ ብሰላም ክትነብር። ሓወይ ምባል ግን ኖ፣ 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 ኖ። ዋላ ምስ ሓውኻ ኮንትራት ክትኣቱ ክትክእል ኣለካ። መን ሽሙ እንታይ ኢሉና? ኢሳያስ እንታይ ኢሉና? ንዓይ እኮ ኮንትራት ዝሃበኒ ነገር የለን ኢሉ። እንታይ እዩ ዝሑነት? ኣብ ርእሲ ኻኒ ኤርትራውያን ኣለዉ ተጋሩ ክኾኑ ዘይደልዩ። ኦኬ? ኣነ ንኣብነት ኤርትራዊት ክኸውን እየ ዝደሊ። ያ ኤርትራዊት ክኾን እየ ዝደሊ። እንተኾነ ኸ ሓማሴን ከ ክኸውን እደሊ። እንተኾነ ኸ ጓል ባሕሪ ነገስታት ክኸውን ከ እደሊ። እንተኾነ ኸ ግእዝ ክኸውን እደሊ። ግን እንዳድሓርኩ እንዳኸድኩ እንዳገፋሕኩ እየ ዝኸይድ። ጽቡቕ እዩ ንዓይ። ኣነ ግእዛዊት እየ ክበሃል። ኦኬ፣ ኣምሓራ ኾኑ ምሳይ፣ ትግራይ ኾኑ ምሳይ፣ ዋላ ኣይፈልጥን ካልኦት ኣይፈልጦምን እየ። ኩሉ ኤርትራ ትኸውን ምሳይ። ኦኬ፣ ንሕና ትግርኛ ክትበላኻ እንታይ እዩ ዝብል ዘሎ? እዚ ሲ፣ ኣብ ገዛና ድሕን ገዲፍናዮ ይሓሽ። ምክንያቱ ኤርትራ ገፋሕ እያ። ኦኬ፣ ኣነ ሓንቲ ከምዚ ክንከውን ኢና፣ ከምዚ ኢና ክብል ኣይክእልን እየ። ኣነ ሓንቲ ሰይ እያ ደላትኒ፣ ሓንቲ እያ ደላትኒ። እዚ ኤርትራዊ ዘይፈልጦ ደሎ። ኦኬ፣ ናይ ኩልና ድሌት ተኣኻኺቢ ኣብ ሓደ ክኸውን ዝኽእል፣ ናይ ኩሉ ህዝቢ ድሌት እቲ ዝበዝሐ ወይ ከዓ ነቲ ዝሓየለ፣ ሕጂ ከም ኣብ ኤርትራ ደሎ እቶም ድሓየሉ ንሕና ኢና ኣምፂናያ ዶ፣ ንሕና ኢና ተጋዲልናያ ዶ፣ ንሕና ኢና ሜትናላ ዶ፣ እስኹም ዶ ከምዚ ኢኹም፣ እስኹም ናይ ከምዚ ኢኹም ኢሎም ፍልይልይ ኣቢሎም ነቶም ደቀባት፣ እቶም ድመሳሰሉ ድምፃኣት ንሳቶም ሒዞም ኣለዉ። እንታይ እዩ ዝገበረ ኤርትራዊ ሓጢኣት ዝወሪድዎ ደሎ? ባዕላቶም ነንሕድሕዶም ተባኢሶም ነቲ ህዝቢ ምስኪናይ ኣብ ውግእን ኣብ መከራን እትዮሞ ደለዉ ሲ ንምንታይ እዩ ከም ኤርትራዊ ሲ ከም ገባሪ ክፉእ ዝፅዋዕ ደሎ? ገባሪ ክፉእ ከይፅዋዕ ከዓ መኣልታት ሲ ኣነ ትግራዋይ ከምኡ ዝበሃል የለ። እዚ ዕሽነት እዩ፣ እዚ ምትላል እዩ። ምትላል እዩ። ሰብ ክነቅሕ ክኽእል ኣለዎ። ኩሉ ሰብ ክነቅሕ ክኽእል ኣለዎ። ኩሉ ሰብ ሙሉእ ምዃኑ ኣብ መሬቱ ብሰላም ክነብር ከመይ ገይሩ የውሕሰላ ክፈልጥ ክኽእል ኣለዎ። ኣነ ንስኻ እየ፣ ንስኻ ንስኻ ምቅሻሽ እዩ። ድሕን ኣነ ትግራወይቲ ኢለ፣ ኦኬ፣ ንምንታይ እየ ኣነ ትግራወይቲ ዝብል ዘለኹ? ኦኬ፣ ትግርኛ ስለተዛረቡ ትግርኛ ግእዝሲ ካብ ትግርኛ እንድዩ፣ ትግርኛስ ካብ ግእዝ እንድዩ ወፅዩ። እሞ ከዓ ተደመር በላና፣ ተደመር ንእስያስ ተኸብዩ ገይሩ። እሞ ምድማር ማለት እዩ። ኣብ ገዛኻ ኮንካ ከቢርካ ምንባር ኣይሓይሽን ካብ ተደሚርካ ፋይቲን ውግእ፣ ውግእ፣ ውግእ? እንታይ ዋላ ኣናዘር ኣፍ ደገ ምኽፋት ድዩ ንውግእን ንመከራን? ይኣኽለኩም ተጋሩ፣ ይኣኽለኩም ኤርትራውያን። ውግእ በዚሑ፣ ብውግእ ካካይ እዩ፣ ብጣዕሚ ሕማቕ እዩ ውግእ። ክንደይ ሰብ ኣንፂፉ ደይምለሱ። ክንደይ ነገራት በቲኸን፣ ክንደይ ፋሚሊ በቲኸን ኣለዋ። ክንደይ ክፍኣት ግብሪ ተፈጺሙ ኣብቲ DNAን ኣብቲ ኢንፎርሜሽን ናትና፣ ኦኬ፣ ንዘመናት ኣብ ርእስና መጺኡ ክርብሸና እዩ። እንተኾይነ ኣነ ከምዚ ዝስምዓኒ ዘለኹ ኣብቲ DNA ስለ ዘሎ። ከመይ ገይሩ እዚ ነገር እዚ ንዓይ ረኺቡኒ ይፈልጥኒ? ከመይ ገይሩ እዩ እዚ ኢድ ምቑራጽ ዝስምዓኒ ዘሎ? እዚ ዓመጽ ዝስምዓኒ ዘሎ? እዚ ካካይ ነገር ኣብ ርእሰይ ዝመጸሉ ዘሎ ከመይ እዩ? ኣብ DNA ስለ ዝተሰኹዐ። እዚ ህዝቢ እዚ ከመይ ገይሩ የጥፍኦ? እንተደልዩ እዚ ህዝቢ እዚ እኽእል እዩ ኣብቲ ቦታ ኢስት ኣፍሪቃ ዝበሃል ከዓ ሰላም ከም ዝነብር። መን እዮም እቶም ካካያት ተለልዮም ክወፁ ክኽእሉ ኣለዎም? እዚ እዩ ንዓና ብሰላም ከንብረና ዝኽእል እምበር፣ ኣነ ትግራወይቲ እየ ስለ ዝበልኩ ኤርትራውነተይ ገዲፈ ኣይሕግዘንን እዩ። ኣነ ኢትዮጵያውነተይ ገዲፈ ኣነ ትግራወይቲ ኣይሕግዘን። ኣብ መሬት ትግራይ ንበር፣ ኣብ መሬት ኤርትራ ንበር፣ መን ምዃንካ ፍለጥ፣ ብሰላም ንበር። እቶም ካልኦት ሃገራት ከዓ ከምኡ። ግን ብብዝሒ ዝስማዕ ዘሎ ኤርትራውያን ተጋሩ ክኾኑ ደሊ ኣሎ። ኤርትራ ኮን ነብስኻ መጀመርታ ፍለጥ መን ኢኻ። ምኽንያቱ ንኣብነት ኤርትራ ትማሊ ድመፀ እዩ። ትግራይ ከማንሲ፣ excuse me፣ ንተጋሩሲ ከማን ኣውዲቕኩሞም ኣለኹም ማለት እዩ። ሓቂ ዘረባ ታሪኸኛታት እዮም፣ ታሪኽ ኣለዎም። ንምንታይ ኣብ ትግርኛ ጥራሕ ትዓግትዎም? ንምንታይ? እዚ ፍልጠት ኣይኮነን። ሰብ ኣኣብ ደለዎ ክፈላሰፍ ክኽእል ኣለዎ። ንድሕሪት ከይዱ ኣብቲ ዝደለዮ ኢንዲቪጁዋል ክበጽሕ ክኽእል ኣለዎ። ኣነ ኣበይ እየ ዝደሊ? ኣብቲ ድሌተይ ኣነ ክበጽሕ ዝደሊ። ኣበይ እየ ክኾን? ኣብቲ ናይ ባሕሪ ነጋሽ ድየ ክኾን ደሊ? ኣብ ግእዛዊት ድየ ክኾን ዝደሊ? ኣብ ናይ ኣኽሱማዊት ድየ ክኾን ዝደሊ? ኣብቲ ንዓይ ዝምእማኒ ምስቲ ነፍሰይ ዝሰጥም እየ ዝደሊ። ኣነ ክዕጾ ሎክ ክኾን። ኢናፍ፣ ኢናፍ ዲክቴተርሺፕ፣ ኢናፍ ምዕጻው ንሰብ። ኣነ ዝመስለኒ ናይዘን ፈሊጥና ዋላ ወራዙ ኢና ዋላ ዓበይቲ ኢና ፓራራራ ኢለን፣ ተግራዋት ኢና ዋላ ትግርኛ ስለ ንዛረብ ናይ ግእዝ እዛ ናይ ዜጋዊ ጠቅ ኣቢሎም ነይሮም። ኣነ ክንደይ ሰሪሐ ኣለኹ። እዚኣ ከዓኒ ኦነስትሊ ንኤርትራውያን ምትላል ንተጋሩ ምትላል እያ። ኦኬ፣ እዚ ክንጎርሓሉ ክንክእል ኣለና። ኖ፣ ድሕን ንዓይ ምሳይ ሽግር ኣለካ፣ ድሕን ኣነ ተባኢሰካ ኮይነ እንታይ መባእሲና ኮፍ ኢልና ክንዘራረብ ኢና ዘለና። ኣነ ንዓኻ እየ ድመስል ኢለ ኣነ ችት ከይገብረካ። ኣብ ርእሲኡ ከዓኒ ንምንታይ ኣነ ኸ ከምዚ ገይረካ፣ እስኻ ኸ እንታይ ጌርካኒ? ናተይ ናትካ እንዲ ትጽልኢ ዋላ ናይ ካልኦት ጽልኢ? ዋላ ናይ ቀደም ጽልኢ ድዩ ናይ ሕጂ ጽልኢ? እዚ ክፍለጥ ክኽእል ኣሎ። እዚካ ከም ኣባጊዕ ደይ ምኻድ። ኤኒወይ፣ ሕጂ ደምጻኒ ናይ መንእሰያት ኤርትራውያን እዩ። እዚኣ እታ ብጣዕሚ ከቢዳትኒ ቪድዮ ክሰርሓላ ሓሲበ ነይረ፣ ግን ሕጂ ሁፍ ኣቢሎ ኣጽያ 11 ሚኒትስ ጉድ። ካብ ቪድዮ ዝሰርሓላ ንዓኣ ክብል መዓት ጋዕ ገልጠም ደምጽእ። ኣይ ቲንክ እዚኣ ጽብቕቲ እያ መስለኒ። ምስዚኣ ሓዊሰ ከእትዋ እየ። ብዝኾነ ደቂ ነጋውስ እፈትወኩም እየ፣ እፈትወኩም እየ፣ እፈትወኩም እየ። ኣነ ንኹሉ ፍጡር እየ ዝፈቱ፣ ግን ክንፈልጥ ክንክእል ኣይንቀሸሽ፣ ዓሻ ኣይንኹን። ብስምዒትና እንታይ ይበሃል? ኣይንብል፣ ኣይንገዛእ። ብስምዒቱ ኣነ ሓወይ ሓደ ኤርትራዊ ሲ ንሓደ ትግራዋይ፣ ኣነ ትግራዋይ ሓወኻ ድብለካ ኣይትተቀሸሽ፣ ኣይትቀሸሽ። ኦኬ፣ ብኩንትራት ክኸውን ኣለዎ። መን ይኸ ኣቢሉካ? ብኩንትራት እስኻ ንዓይ መጺኻ ሓንቲ ነገር ከይትገብረኒ፣ ኣነ ሓንቲ ነገር በብማዕዶ ኣሕዋት ኮይና ንተሓጋገዝ፣ ንፋቐር፣ ንመሃሃር፣ ኮምፒት ንግበር፣ ንወዳደር። ክንደይ መንእሰያት ኣፍሪኻ ኣንታ ሓወይ፣ ክንደይ ሳኸ መንእሰያት ኣፍሪኻ። መንእሰያት ሽዕኡ ምስ ተራኸቡ እሳቶም እዮም ሽዑ ከም ሴፍ ድባላልሑ። ብፍልጠት ምሽ ብምቕታል። እዚኣ እያ ኣነ ክብል ዝደሊ። ኦ ማይ ጉድነስ፣ እንታይ እዩ እቲ ጁባይሲ ኣብቲ ክስታይ ኣትዩ፣ ኣብቲ እንታይ ይበሃል ኣትዩ። ደቂ ነጋውስ ክርብሸኩም ኣይደልን እየ፣ ግን ክብሎ ዝደሊ ክብሎ ስለ ዘለኒ እዩ። ኩሉ ፍጡር ሰብ ከዓኒ ሙሉእ እዩ። ኣብዚ ዓለም ከዓ ሓቂ ኣለዎ። ግን ዝደለናዮ ስለ ንውዕሎ ኣብ ውግእን ኣብ ሽሸራን ኣብ ምቅሻሽ ግዜና ኣይንጥፋእዮ፣ ኣይንጥፋእዮ። ምኽንያቱ ናታትኩም ወለዶታት ከምኡ ኣይነበረን፣ ተቐሸሽቲ ይኮኑን። ኦኬ፣ ብኤነርጂ ተወዓዒሎም ውዕል ገይሮም ዝኸዱ እዮም። ማርያም ኣላ፣ መሬት ኣላ ኢሎም ኣብ ቅድሚ መሬት፣ ኣብ ቅድሚ ማርያም እዮም ውዕል ገይሮም ዝኸዱ። ኣነስ እየ ዝፈልጥ። ብዝኾነ መንእሰይ ኤርትራ ኣብ ክልተ ተመቓቒሉ ኣሎ። ብሓፂሩ ክነግረኩም፣ ኤረ ብላድ ዝበሃሉ ኣለዉ። ኣነ ንገዛእሲ ሕጂ ምስ ሰማዕኩ ገሪሙኒ ኢለ ነዚኣ እንታይ እዩ እዚ ኢለ ንእሽተይ ደውፃኽዋ እየ። እዚኣ ኣበይ ርእየ? ኣብቲ ናይ ጊሰን ኣፍ ደገ መንእሰያት ኣብ ቁፅሪ 52፣ ኣይ ቲንክ 52 ይመስለኒ፣ 52 ቁፅሪ ዘለዎም ሓደ ኤክስፕሌን ይገብር ነይሩ። ማእታን ከይፍለጡ ኤረ ብላድ እዮም ዝበሃሉ ነይሮም። ሕጂ 52 ኢሎም ኣለዉ። ሓንሳብ ሓንሳብ ሲ ኣነ ኢለኩም እየ፣ እዚ ዓለም ብቁፅሪ እያ ትሰርሕ። ኦኬ፣ ብቁፅሪ ማቴማቲካል ወርልድ እያ ትበሃል። ሓንሳብ ሓንሳብ ከይተረዳእካ ኣብ ሰይጣን ኢኻ ትኣቱ። ሓንሳብ ሓንሳብ ከይተረዳእካ ኣብ ገለ ኣብ መልኣኽካ ትኣቱ ኢኻ፣ ኣብ ገለ ትኣቱ። ሕጂ ክንፈልጥ ክንክላ እሲካ ጦብላሕ ኣይትብሎን ኢኻ። ዝኾነ ነገር ኣብ ዘይኮነ ነገር ጦብላሕላሕ ኣይትብልን ኢኻ። ኦኬ፣ ምዃን ድሓሰብካዮ ስለ ዝኾነ፣ ዝበልናዮ ስለ ዝኾነ፣ እንታይ ኢልና ስለ ንኾነ፣ እንታይ ንብልሲ ክንፈልጥ ክንክእል ኣለና። ብዝከኣለኒ መጠን ሕጂ ናይዞም ክልተ ብፁዓት ደቂ ብፁዓት ኣሕዋት ኣበይ ከም ዘለዉ እቲ ናቶም ርእሲ እንዲ ክገልጾ ክፍትን እየ ማለት እዩ። ሕጂ እዚኣ ክትከውን ኮይና ደላ ብሓፂሩ ደቂ ነጋውስ ናይ በርጌድ ንሓመዱን ናይ ኤረ ብላድን እዚኦም ክልተ ኣሕዋት እዮም። ክልተ ኣሕዋት እዚኦም እዮም ኣሕዋት። ኦኬ፣ ካብ ኣብ ዓዲ ዘለዎ ብሰላም ዝነብር እዛ ጣውላ ሎሚ ከውፃእ እዚ ቦርሳይ እዚ ክስታይ ፖኬቴሲ ይስሕብ ኣሎ። ካብ ደየለ ምሳና ትግራዋይ በይኑ ኢትዮጵያዊ ኢሉ ብሰላም ዝነብር ዘሎ፣ ኦኬ፣ ካባና ተፈልዩ፣ ኦኬ፣ ንዑ ግደፎ። ኣብ ውሽጥኹም ዘሎ ጉድ እለዩ መጀመርታ። ምኽንያቱ ምስቲ ኣብቲ ውሽጥኻ ዘሎ ኤርትራዊ ኢኻ ክትነብር ትኽእል እምበር ምስ ኣብ ኢትዮጵያ ዘለዎ፣ ኦኬ፣ እሱ ኣብ ኢትዮጵያ እዩ ዝነብር ዘሎ፣ ግደፎ። ናይ ገዛኹም መጀመርታ ፅርዩ። ኦኬ፣ እዚ ንዓይ ኣቃፂሉኒ። እዚአን ክልተ ምስ ኣበልኩሲ ክስታይ ገይሩኒ፣ ሕማቕ ተሰሚዑኒ። ኣነ ከውፅኦ መፅየ ደቂ ነጋውስ። ድሕን እቶም ተጋሩ በዚኣ ኮሪኹም ደቂስኩም ኣለኹም። ከምቶም ኣብቶም ዝደቀሱ ኣብ ተጋሩ ዝደቀሱ ኣለዉ፣ ኣብ ኤርትራ ዝደቀሱ ኣለዉ። ኣብ ተጋሩ ኮንቸስ ዝኾኑ ኣለዉ፣ ኣብ ኤርትራ ኮንቸስ ዝኾኑ ኣለዉ። ኣብ ሙሉእ ዓለም ኣለዉ። ኤኒዌይ፣ ኣብ ሙሉእ ዓለም ኣለዉ። ድሕን ደሊኹም ኣብኡ ትፈደሉ ፅረፉኒ ከም ትኽእሉ እየ። ድሕን ፀርፉኒ ደሊኹም ፅረፉኒ፣ ግን ኣነ ሓቂ እንዳፈለጥኩ ዓቢጠ ክድቅስ ኣይደልን እየ። ኦኬ፣ ክልተ ዓይነት መንእሰያት ኣለዉ። ደለይቲ ፍትሒ፣ ደለይቲ ፍትሕን ፍትሒ ደሊና የድልየና ፅቡቅ ኣሎ ዝብሉን። ኦኬ፣ ክልተ፣ ኣብ ኤርትራ ክልተ መንእሰያት፣ ብዙሓት ዓይነት እዮም፣ ግን እቶም ቀንዲ ሕጂ ዘሎ ብዝቐነ ዝቐነዩ ማለት እዩ ኣብዚ ሰሙን እዚ፣ ምክንያቱ ናይ ንሓመዱ ግዜ ስለ ዝኾነ ክልተ ግሩፕ ኣለዉ። እዚ መንግስቲ ፅቡቅ ኣሎ፣ ኤርትራዊ ኣብ ኤርትራ ፅቡቅ ኢና ዘለና፣ ፀጊብና ኢና ንሓድር ዘለና፣ ኩሉ ኣብ ቦስቶ እዩ ዘሎ፣ ዋላ ሓንቲ ዘይፈልጥዎ ድብሉ ኣለዉ። መብዛሕትኦም ከዓ መንእሰያት ኣይኮኑን፣ ልዕሊ 50 እዮም። ኣነሲ ከም ገለ ክትገብር ኢዳ ርእየያ ቀደም ዝፈልጣ ማለት እዩስ፣ ዓባይ ሰበይቲ እያ፣ ብዕድመ ዓባይ እያ፣ ግን ንእሽተይ እያ ትመስል። ኣነ ገሪሙኒ፣ ቅድሚ ናጽነት ኤርትራ ዝወጸት እያ። ኣብ ጀርመን ኢዳ ከም ገለ ክትገብር እያ። ኣነ ገሪሙኒ፣ ኩሉ ግዜ ከምኡ ትገብር እዚኣ፣ ኣነስ ግርም እብለኒ። ሕማቕ ኢላ ከም ዘይኮነ ኣነ 100 ካብ 100 እፈልጥ። ብሕማቕ ከም ዘይኮነ ግን ካብተን ዝደቀሳ እያ። እዚኣ ንዓይ ሓፍተይ እያ። እንታይ ኣምሲለ ኣነ ነዚኣ ናታ ሕማቕ ዝደሊ? ኦኬ፣ ከመይ ጌርና ከነዕርዮ ግን ክንሓስብ ክንክእል ኣለና። ምኽንያቱ እንታይ እዩ ድበሎ፣ እንተ ሰበርካዮ ይሕምመካ፣ እንተ ገደፍካዮ፣ እቲ ኮይኑስ ወዮ፣ ምኽንያቱ ኣሕዋትና እዮም፣ ናትና እዮም። ኦኬ፣ ሕጂ እቲያ ከተላግጽ እንታይ እያ ገለ ኢላ፣ ረሲዐዮ፣ ገለ ኢላ ኣትያ ርእየያ። ሕጂ እሳ ልዕሊ 40 ዓመት ኣብ ደገ እያ። ኣብ ሱዳን ንሕና ከለና ንኣሽቱ ኢና ንፈልጥ፣ ንእሽተይ እሳ ዕብይ ትብለና ካባይ፣ ንእሽተይ ትዓቢ እያ ካባይ። መሓዛ ሓፍተይ እያ ነይራ፣ መሓዛ ሓትነይ እያ ከማን ነይራ። ኦኬ፣ ካባይ ትዓቢ እያ። ሽኮሪና እያ፣ ብጣዕሚ ጥዒት እያ፣ ኣይመስለንን፣ እቲ ዝገበረቶስ ኣይመስለንን ዝርዳእ ኢለ፣ እዚ ኢለ እየ ድኣምን። ማለ ሓንቲ ጥቕሚ ኸኣ የብላን፣ ኣይትፈልጦን እያ። ኣብ ኤርትራ እንታይ ይካየድ ኣሎ ማለት ኣይመስለንን። መምክን ከምዚ ንሕና በጺሕና ንመጾ፣ በጺሓ ትመጽእ ትኸውን። ሕጂ ክንፈልጥ ክንክእል ኣለና፣ ምስ መን ኢና፣ ምስ ዝደቆሱ ኢና ንጻወት ዘለና፣ ወይ ከኣኒ፣ ከነባራብሮም፣ እዞም ኩሎም ዝገብሩ ዘለዉ ንሓመዱ ሲ፣ ነቶም ዝደቆሱ እዩ ከባራብርዎም። ሕጂ ነዚኣቶም ከተባራብሮም ከኣኒ ብጣዕሚ፣ ብጣዕሚ ከቢድ እዩ። የለውን፣ ደቂሶም እዮም ዘለዉ። ኦኬ፣ ገለ ገለ ግን ጥቕሚ ኣለዎም። ክጽይቑ ኢሎም ኣለዉ። ሽልመት ድደልዩ ክመጹ እዮም። በብዓይነቱ። እዚኣ ጓል ግን ምስ ረኣኽዋ ሰቨራል ታይምስ ይሪኣ እየ። ኣብቲ ከምኡታስ ይሪኣ፣ እውይ ይብል። ኦኬ፣ ግን፣ I'm sure ብክፍኣት ኢለ ኣይመስለንን። ደይ ምፍላጥ እዩ። እቲ ደይ ምፍላጥ እዩ። እቲ ኮንቸስ ደይ ምዃን እዩ። እቲ ደይ ምርዳእ፣ እቲ ደይ ምህላው ፕረዘንት እዩ። እንታይ ይኸውን ኣሎ ኤርትራ? ኤርትራ እንታይ ትኸውን ኣላ? ህዝቢ ኤርትራ እንታይ ይኸውን ኣሎ? እዚ ኩሉ ዘይምፍላጥ እዩ። ብዝኾነ ኣብ ሰሌዳይ ክኸይድ ክልተ ከም ዘለዉ ፈሊጥና ኣለና። ሓደ ነቲ መንግስቲ ብፍላጥ ዘይምፍላጥ ብሽርሒ ድዩ ብገለመለ፣ ክሞትሉ ኣብ ኣፍ ደገ ድዓጹን ድኸፍቱን ኣለውኻ። እዚ ዘሎ ተወዲኡና ኣይኣኽለና። እዚ ነገር እዚ ክቕየር ክኽእል ኣለዎ። ሓደሽቲ ነገራት ክፍጠር ክኽእል ኣለዎ ኣብ ኤርትራ ዝብሉኻ ኣለዉ። ንሓመዱ ዝበሃሉ። ሕጂ እዚኦም ክልተ፣ እዚኣ ክሳይ ትረብሻኒ። እዚኦም ክልተ ድሕራይ መዓልቲ ክደናነ ፈትዋ ኢኻ። እዚኦም ክልተ ኣሕዋት፣ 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 ኣሕዋት እዮም። ደቂ ሓደ ሃገር፣ ደቂ ሓደ ከምዚ ቋንቋ ዝበሃል፣ ደቂ ሓደ ቋንቋ፣ ዋላ ካብ ካልኦት ቋንቋ ደቂ ሓደ ሃገር እዮም። ኦኬ፣ ብሓንሳብ ንወለዶታት ዝተዋደቑሉ እዮም እዚኦም። ኦኬ፣ ገሊኦም ኣለዎም እንደ ሕውስዋስ፣ ግን ስቲል ኣብቲ ዓዲ ዝተወለዱ እዮም መብዛሕትኦም። ኦኬ፣ ክልተ ዓይነት መንእሰያት ኣለዉ። ደለይቲ ፍትሒ፣ ፍትሒ የድልየና፣ ጽቡቕ ኣለና፣ ፍትሒ ኣይድልየናን እዩ፣ ጽቡቕ ኣለና ዝብሉ ኣለዉ። ኦኬ፣ እቶም ሓደ ረብሓ ዘለዎም ዝመስሎም፣ ኦኬ፣ ዝመስሎም፣ ረብሓ ዘለዎም ዝመስሎም፣ ከምዛ ሕጂ እዛ ጓል ኤርትራ ከምዚ ዘላቶ ምንባርሲ ረብሓ ዘለዎ ድመስላ፣ እሞ ኸኣስ ኣብ ጥዑይ ሃገር ጀርመን እንዳተቐመጠት፣ ደቃ እንዳዕበየት እንዳነበረት፣ ዋላ ሓንቲ ናይ ማይ ሽግር የብላ፣ ናይ ኤሌክትሪክ ሽግር የብላ፣ ናይ ምግቢ ሽግር የብላ፣ ናይ ጥዕና ሽግር የብላ፣ ናይ ኩሉ ነገር ሽግር ዘይብላ። የምክን ጥሮታ ወፅያ ትኾን ሕጂ። ኦኬ፣ እቶም ሓደ እንታይ ይካየድ ኣሎ ዝፈልጡ ዝተፈተኑን። ኦኬ፣ እቶም ሓደ እንታይ ይኸውን ኣሎ ከምዚ ዝበልኩኹም ኣለዉ ከማነይ ዋላ በቲ ሽግር ሓሊፎም ከኣሲ ደየስተብህሉሉ ደቂሶም እዮም ዘለዉ፣ ደይፈልጥዎ ኣለዉ። እቶም ሓደ ግን ኩሉ እቲ ጭንቀት ኣብቲ ነብሶም ኣትዩ ዘንደዶም ጠጠው ክብል ኣለዎ ዝብሉ እዚኦም ክልተ ዓይነት እዮም። እቲኦም እዚኦም፣ እዚ ጭንቂ ይኣክል ዝብሉ ዘለዉ እቶም ንሓመዱ፣ በርጌድ ንሓመዱ። ኦኬ፣ እቲኦም፣ ዋላ ሓንቲ ደየለዉ ከኣኒ ገሊኦም ከኣ ጥቕሚ ዘለዎም በዲሎም እዚ መንግስቲ ተኸይዱስ ክሳድና ክትሕነቕ እያ ድብሉ ከኣ ኣለዉ። እዚኦም ከዓ እቶም ሓደ ኤረ ብላድ ዝበሃሉ እዮም። ኤረ ብላድ ደምና፣ ኤረ ብላድ ማለት እኮ ናይ ኤርትራ ደም ማለት እዩ። ናይ ኤርትራ ደም፣ ብናይ ኤርትራ ደም ምፅዋት ፅቡቅ ኣይመስለንን፣ ኣይመስለንን። ክትንትነ ጸሊምን፣ I think ጸሊምን ቀይሕን ዶ ርኤ፣ እሱ ንገዛ ርእሱ ጸሊምን ቀይሕን ንገዛ ርእሱ ትርጉም ኣለዎ። ጸሊምን ጻዕዳን ትርጉም ኣለዎ። ጸሊምን ቀይሕን ትርጉም ኣለዎ። ቀይሕ ትፈልጥዎ ኢኹም፣ ጸሊም ከዓ ትፈልጥዎ ኢኹም። I don't need to explain this one. ኦኬ፣ እቶም ሓደ፣ ኦኬ፣ እቶም ሓደ በርጌድ ንሓመዱ፣ እቶም ሓደ ድማ ኤረ ብላድ 52 ኤረ ብላድ ይበሃሉ ነይሮም ድማ ሕጂ 52 ኢሎሞም። እዚኦም ሓደ ካብኦም ካብ ስድርኦም ዝፈለጥዎ፣ እዚኦም ዝፈለጥዎ፣ እዞም ኤረ ብላድ መብዛሕትኦም ካብ ስድራ ቤቶም ዝፈለጥዎ እዮም። እቶም ንኣሽቱ ማለት እዮም። እቶም ዓበይቲ ዋላ ሓንቲ ዘይፈልጣ ኣብ ደገ ዝነበራ ሓንቲ ከበን ዝኣነ ዝፈልጣ ዝበልኩኹም እያ። እቶም ንኣሽቱ ግን ካብ ስድራ ቤቶም ዝተምሃርዎ፣ ካብ ስድራ ቤቶም ዝተምሃርዎ እዩ። ከመይ ነይሩ ገድሊ ናይ ኤርትራ፣ ደርግ መፂኡ ጥዋ ኣቢልና፣ ደርፊ ናይ በዓል ፍሒራ፣ ናይ በዓል መንሽሙ እዚ ወዲ ትኹል ገለ መለታት ስቲል ከምኡ ዝሰምዓ ሰባት ኣነ ፈልጥ። ስጋብ ሕጂ ኣብ 80ታት ዘለዋ፣ ስጋብ ሕጂ ኣብ 70ታት ዘለዋ ሰባት ኣለዋ። ተወደብ ብስዕስዓ ምስ ደቀን። ኦኬ፣ እዚ ብጣዕሚ ዘተሓሳስብ እዩ። እዚ ስታግኔሽን ክመፀ እዩ። ስታግኔሽን ይበሃል። ኦኬ፣ ያ፣ ስታግኔሽን ይበሃል። ኣነ ሓንቲ ክነግረኩም እየ እንደገና ሕሜት ንሕሜት ጥራሕ። እቶም ሓደ ድማ ክነግረኩም፣ እቶም ሓደ ድማ ባዕሎም ዝተፈተኑ፣ ኦኬ፣ እቶም ሓደ ካብ ስድራ ቤቶም ዝወረስዎ ስጋ ሕጂ ተወደብ ዝስዕስዓ ዘለዋ እየን። ኦኬ፣ እቲ ሓደ ግን ባዕላቶም ዝተፈተንዎ ዝነደድዎ፣ ገሊኦም ከማን ካብቶም ዝተፈተኑ ኣለዉ ግን ዝደቀሱ። ዋላ ሓንቲ እዚ ረኺቡና ሽግር ኣይኮነን። ኤርትራ ናጽነታ ስለ ዝረኸበት ኣብ ወፃኢ መፂና። እዚኦም ዝደቀሱ ማለት እዮም። ኦኬ፣ ኤርትራ ናጽነታ ድሕሪ ወሲዳ ዳ ሓሪስካ ትበልዕ እምበር ትስደድ ዲኻ ሸቓ ትሓጽብ? ኮመን ሰንስ። ዝደቀሱ እዚኣቶም ማለት እዩ። እንታይ እዩ ዝደቀሱ ንዝብል፣ እቶም ሓደ ድማ ባዕሎም ዝተፈተንዎ፣ ኣብዚኦም ውሽጢ ድማ፣ ካብዚኦም ውሽጢ ድማ ሰዓብቲ ጥራሕ ኣባጊዕ ኣለዉ። ካብኦም ውሽጢ ከማነይ ዋላ ካብቶም ዝተፈተኑ ከማነይ እሲሎም ዝስዕቡ ከዓ ኣለዉ። ክንፈልጥ ክንክእል ኣለና። ሕጂ እዚኦም ክእለዩ ክኽእሎ፣ ኣብ ውሽጥና ዘለዉ ክእለዩ ክኽእሎ ኣባጊዕ ኣለዉ። ኣባጊዕ ማለት ክነግረኩም እየ። ሕጂ ንኣብነት ጆን 10:16 ነቶም ሃይማኖት ትፈልጡ ካባይ ንላዕሊ ካልኦት ኣባጊዕ ኣለውኒ ይብል። ካልኦት ኣባጊዕ፣ ንሕና ብዛ ኣባጊዕ ኣለና ምሽ? ኣብ ካልእ ስፔስ ኣባጊዕ ከም ዘለዉ ማለት እዩ። ግን ንሕና ኣባጊዕ ከም ዝኾንና ኣብቲ መፅሓፍ ቅዱስ ኣሎ። ምእላይ ስለ ንደሊ ሕጂ ካብቶም ንሓመዱ ውሽጢ ከማኒ ኣባጊዕ ክህልዉ እዮም። ኦኬ፣ እሶም ሕጂ ምክንያቱ ኣለዉ 100 ካብ 100 ኮንቸስ ኣለዉ። ኦኬ፣ ነቲ ዝግበር ዘሎ ሲ they know it። ገሊኦም ከዓ ኣብ መንገዲ ዘለዉ ኣሎ፣ they going ኣብቲ እንዳኸዱ ኣብቲ ቀንዲ ዝኣትዉ። ገሊኦም ከዓ ኣለዉ ከዓኒ ተገይሩ ኢሎም ዝገብሩ ኣለዉ። ግን ኣለዉ ድደቀሱ፣ ድደቀሱ ከዓኒ ኣብ ናይ ኤረ ብላድ። ምክንያቱ ንምንታይ ኣዝየ ድሕን ኢልኩም እቶም ኤረ ብላድ፣ ንምንታይ ኤረ ብላድ ሲ እዚ ዝገብርዎ ዘለውስ ንፅቡቅ እንዲ ንምንታይ ድሕን ኢልኩምኒ? ኖ፣ ኤርትራ ፅቡቅ የላ። ኣብዚ ኣነ ኦልሬዲ ሕጂ ስዒረኩም ኣሎ። ኤርትራ ዘላቶ ኩነታት ውግእ ከይትብሉኒ፣ ባዕሉ እቲ ሶኮል ግዝያዊ መንግስቲ ዝተባሃለ ንሱ እዩ ባዕሉ ውግእ ዝፈጥር ነይሩ። ምስቶም ናይቶም ካልኦት ተሓባቢሮም ክልቲኦም ኩላቶም ማእታን ክፀንሑ። ኣነ ኤርትራ ጥራሕ ጀሚራ፣ እቲኦም ኢትዮጵያ ጥራሕ ይኾን። The family፣ ኦኬ፣ ፋሚሊ እዮም፣ ቤተሰብ ስድራ እዮም። ኣብኡ ከምኡ ክገብሩ ኣለዎም፣ ኣብኡ ክነብሩ። Do you understand? ክነብሩ፣ ደቆም ከዕብዩ፣ ክድልቡ ሓድሽ ኣይኮነን። ቅድሚ ሕጂ ተገይሩ እዩ፣ ከምኡ ይግበር እዩ፣ ይገብርዎ ኣሎ። እስኻ እንታይ ትገብር? እስኻ እንታይ ትገብሪ? ናትና ዲዩቲ ክንፈልጥ ክንክእል ኣለና። ናታቶም ዲዩቲ ይገብሩ ኣለዉ። ናትኩም ዲዩቲ ክትፈልጡ ክትክእሉ ኣለኩም። እንታይ ኢኹም ትገብሩ? ኣፍ ደገ ዲኹም ትዓጽውሎም፣ ትኸፍትሎም? ከምዚ ዝረኣናዮ ናይ ኤሪ ብላድ ካልኦት ሰባት ክምዝምዙ ህዝብኻን ኣዴኻን ኣቦኻን ኣሕዋትካን ደምካን እስኻ ኣፍ ደገ ከተብለሎም ፒቲ። ብጣዕሚ ድሕዝን። ኤኒወይ፣ ኣበይ ኣለኹም? ኦኬ፣ ኦኬ፣ ሰዓብቲ ጥራሕ ኣባጊዕ ኣለዉ። ከም ጆን 10 ድሕን ደሊኹም ኣንብቦ፣ ብዙሓት ኣባጊዕ ከም ዘለና ኣብዛ ዓለም። ገሊኦም ንቑሓት ኣባጊዕ፣ ንቑሓት ኩኑ እዩ ዝብል መፅሓፍ ቅዱስ ከማን፣ ፈጣሪ ከማን። ገሊኦም ከዓ ደይነቕሑ። ኦኬ፣ እንታይ ክብል፣ ሓንቲ ነገር ክዛረብ ሓሲበ ነይረ። Let me read it again. ኦኬ፣ እቶም ሓደ ድማ ብላድ ባህሊ እዚኣ 52 ገለ ሓሳብ፣ ፅብቕቲ ሓሳብ ነፂኣኒ ነይራ። That's why ወረቐት ክስታይ ትገብር። ከይዳ ተዘኪረያ ግን ጽቡቕ ነይሩ፣ ጥቕሚ ነይራታ ይብል። ብዝኾነ ንሓመዱ ሳዋ ንሓመዱ ናይ ብዙሕ ዓይነት ተመክሮ ኣብዚ ሳዋ ኢለ እምበር ናይ ሊብያ፣ ናይ ሲና፣ ናይ ዋትኤቨር ኣብ ኩሉ ዋላ ኣብቲ ገዝኦም ኮይኖም በይኖም ኣብ ኣርባዕተ ኣንጎሎ ሩም ኮፍ ኢሎም ብዙሕ ነገር እዩ ድመጽእ። ኣክንዲ ድሓርሱ፣ ኣክንዲ ኣብቲ ካንቸሎን ዋላ ኾና ናይ እንዳ ኣቦ ሓጎት፣ ኣቦ ሓጎት፣ ኣቦ ሓጎታቶም ካብ ክንዲ ዝዕንድሩ ምስ መሳትኦም ክቁረጹ ከለዉ ከም ኣብ ገረብ ሊፍ ዝቆረጽካዮ እያ። ስለዚ ኣነ ምስኣቶም ዘለኹ ብዙሕ ምኽንያታት ኣለኒ። ንምንታይ ወገን ወሲድካ? ኣነ ወገን ወስድ ኣይኮንኩን። ንምንታይ ንሓመዱ ኮንኩ? ምኽንያቱ እሳቶም ኣብዚ ኣለዉ፣ ኣብ ፕረዘንት ኣለዉ። ኦኬ፣ ኣብ ንደኣረገ እንታይ ይበሃል? ኣፍ ደገ ኣይኮኑን ዝዓጽዉን ዝኸፍቱን ዘለዉ ናይ ባሊቃ። ቅድሚ ሕጂ ኣነ ናቶም ጀነራላት ነጊረኩም እየ፣ ናይ ባሊቃ ኢለ ከም ዝሰራሕኩሎም ናይ ባሊቃ ድብል ረእይዎ ኣብቲ ናተይ። ኦኬ፣ ንሓመዱ ሳዋ ተመኪሮም ዘለዎም። ኦኬ፣ ጽባሕ፣ እስኪ ጽቡቅ ገይሩ፣ ኦኬ፣ ጽቡቅ ገይሩ ዝፈልጥ፣ ኦኬ፣ መጻኢ ድዩ ዋላ ጸላኢኡ ጽቡቅ፣ ጸላኢኡ እንታይ ኮይኑ? ጸላኢኡ ጽቡቅ ገይሩ ዝፈልጥ፣ ንሓመዱ ጸላኢኡ ጽቡቅ ገይሩ ዝፈልጥ እዩ። መን እዩ ንኤርትራ ኣብዚ ሲቹዌሽን የእትይዋ ጽቡቅ ገይሩ ዝፈልጥ እዩ። That's why ኣነ ምስኣቶም ዘለኹ። ኦኬ፣ በቲ ዝተምሃርዎ ይቃለሱ ኣለዉ። ነቶም ሓደ ግን፣ ኦኬ፣ ሕጂ ጸላኢኡ ከመይ ገይሩ ፈልጥ እዩ፣ ነይርዎ እዩ፣ ዝነበሮ እዩ፣ ከመይ ገይሩ ምስኡ ዲል ክገብር ከም ዝኾነ ከዓኒ ፈሊጦም እዮም። ምክንያቱ ኣነ ዝከረኒ ባባ ናይ ጀብሃ ተጋዳላይ ነይሩ። ክንደይ ዓመታት መሳኪን ብጽሑፍን ብኣኼባን ብስነ ስርዓት በቲ ነቲ ዝበሃል ፕሮቶኮል ከይዶም ዋላ ሓንቲ ኣይገበሩን። ኦኬ፣ ጥራሕ ብሪዘርቭ ገይሮሞ እምበር ዋላ ሓንቲ ኣይገበሩን። እዚኦም ግን ዝፈልጥዎም ኣብ ውሽጦም ኣብ ኩሊቶም ዝነበሩ ጽቡቅ ገይሮም ዝፈልጥዎም ከመይ ገይሮም ቋንቋኦም ዝፈልጡ መጺኦም ብቋንቋኦም ይዛረቡ ኣለዉ። ከመይ? ኦኬ። ሓደ ግን ከም ኣባጊዕ ዝተባሃለዎ እዮም ዝገብሩ። እቶም ሓደ ግን ናይዚኦም ክልተ መንእሰያት ናይ ኤርትራ እንዲና ንዛረብ ዘለና። እቶም ሓደ ግን እሺ ጎይታይ ዝብሉ ፓፔትስ ዝተባሃልዎ ዝገብሩ ሓውኻ ቅተል። ሕጂ ኣፍ ደገ ዓጽውሎም፣ ኣንታ ዓጋመ፣ ኣንታ ገለ ገለ ይብልዎም። ኦኬ፣ ደስ ኣይብልን እዩ። ኦኬ፣ ንምንታይ እዩ እዚ ከምኡ ዝብልዎም ዘለዉ? ከተሓራርቕዎም ኣብቲ ናቶም ሰይጣን ኣብጺሖሞም ኣለዉ። ምስ ሓራእኒ ኣነ ኢለኩም እየ ቅድሚ ሕጂ ክልተ ኣዛብእ ኣለውና ኣብ ውሽጥና። ነቲ ነብልዖ እዩ ዝሰብሕ፣ የስብሕሎም ኣለዉ። እቲ ናቶም ሰይጣን ዝብኢ የስብሕሎም ኣለዉ። ከይዶም ክበልዕዎም እዮም፣ ክጥንቀቑ ክኽእሉ ኣለዎም። እዚ ናተይ ናይ ብሓቂ ዘፍርሓኒ እዚ እዩ። ኣብ ደይ ቦልቦሎኦም ከየእትዎም። ንመንእሰይ ኣቃባጢርካ ኢኻ ትሕዞ። እምበር ፑሽ፣ ፑሽ፣ ፑሽ ትገብሮ፣ ካብዚ ንኩልኩም ጠራኒፍኩም ክወጽእ እዩ። This is fact። ምኽንያቱ፣ ዕዳ የብሉን መንእሰይ። ዕዳ የብሉን መንእሰይ። ዋላ መንእሰያት ኮንኩም ኣይትፈልጡን ኢኹም። ኣበይ ሓሊፉ መንእስነትኩም? እሺ ጎይታይ ክትብሉ ኣፍ ደገ ክትዓጽዉን ክትብሉን? እዚኣቶም ባሕሪ ብእግሮም ጠቕ፣ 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 ጠቕ እንዳበሉ ዝሓለፉ ሰባት እዮም። ያ። ኦኬ፣ እዚኦም ከመይ ንሕዞም ምስራሕ የድሊ። የ፣ ነዞም ኣባጊዕ፣ ከመይ ይተሓዙ ክፍለጥ ክኽእል ኣለዎ። ምኽንያቱ እዚኦም ደቂሶም እዮም ዘለዉ። ኦኬ፣ ንዓኻ ሰይጣንካ የለዓሉልካ ኣለዉ። ከይተረድኦም ፋን፣ ከም ፋን። ኣነ ዝከረኒሲ ቆልዑት ከለና ስዑድያስ ናጻ እዩ ነይሩ ቴሌፎን። ኣብ ሙሉእ ስዑድያ ናጻ እዩ። ሕጂ ዓበይቲ ኣሕዋትናሲ ዝኾነ ቴሌፎን ናብ ዝኾነ ደዊለንሲ ቻት ይገብራ፣ የዕልላ። ገለ ሓንሳብ ሓንሳብ ጽቡቕ ዕልላ፣ ሓንሳብ ሓንሳብ ጽቡቕ ኣይዕልላ። ከምኡ ዝገብራ ብብዝሒ ነይረን። ምኽንያቱ ዋላ ሓንቲ ሰርሓ ዝሰርሕኦ ናብቲ ሜዳ እየን ዝሰድኦ፣ ሕጂ ከሳጉግወን ማለት እዩ፣ ካብ ዓደን ዋላ ከብልወን። ሕጂ ድሕን ዋላ ሓንቲ ደይብሎም፣ ኣብ ቲክቶክ ዶ ኣብ ገለ ወፂኦም እዚኣቶም ከዓኒ ዋላ ሓንቲ፣ ኣይርድኦምን እዩ፣ ደቂሶም እዩ ዘሎ። የራስንዎም ኣለዉ። ነቶም ተረድኦም ግን ይረስኑ፣ ይረስኑ፣ ይረስኑ ኣሎ። ንዓይ ከምዚ ጌርካኒ በል ከርእየካ እዩ ኣብኡ በፂሑ ዘሎ። እዚ ፅቡቅ ኣይኮነን። ስለዚ ሲ ነዚኦም ከመይ ጌርና ንሕዞም? ክንፈልጦም ክንክእል ኣለና። ብለካ ሕጂ እዘን ኣዋልድ ክድውላ ከለዋ ሲ ከሕርቃ ሰብ ገለ ኣይኮናን። ግን ዝገብርኦ ስራሕ የብለንን። ኣብቲ ስርሐን ምስ ወዲ ኣብቲ ትርፊ ግዜን ከምኡ ገብራ ነይረን። እዚኣቶም ከዓኒ ኣይሰርሑን እዮም መብዛሕትኦም፣ ኣይመሃሩን እዮም። ዋላ ተሰርሑ፣ ዋላ ተተማሃሩኻ ብዙሕ ትርፊ ግዜ፣ ብዙሕ ትርፊ ግዜ ኣሎ። እንዳ ሓወቦኻ፣ እንዳ ዘመድካ፣ እንዳ ጥምቀት፣ እንዳ መርዓ፣ እንዳ ገለ ብዙሕ ትኸደሉ ከም ዓድና የለን። ዋላ ኣብቲ ከተማ ከድካ ሻሂ ትሰትየሉ ትራኸበሉ ሰብ የለን። መብዛሕትኡ ዌዘር ድዩ ገለ ዓጊቱካ ገዛኻ ኢኻ ኮፍ ትብል። ስለዚ ወፂኦም ተራራራር ብሉ፣ ከምዚ ሓላፍነት ከይወሰዱ ዝዛረቡ ብዙሕ ኣሎ፣ ብዙሕ ኣሎ። ንነብሶም ኣንፃር ነብሶም ዝዛረቡ ሰባት ኣለዉ። ከመይ ገይሩ እዩ ንሓመዱ፣ እዚ ንሓመዱ እዩ፣ ንሓመዱ ከመይ ጌርካ ከ ነዞም ሰባት እዚኣቶም ትሕዞም? ምክንያቱ እንታይ እዩ ድብል ባባሲ፣ ጡፍ ተበልካዮስ ኣብ እንታይ እዩ ድብሎ፣ ተጠሊዕካ ትብሎ፣ I don't know፣ ከምኡ ዝበሃል ነገር ኣሎ። ኣብቲ ጭሕምኻ ድዩ ዝብሎ፣ ጡፍ ተበልካስ ኣብቲ ጭሕምኻ ገለ ዝበሃል ነገር ኣሎ። ሕጂ እዚኣቶም ኣሕዋት ስለ ዝኾኑ፣ ኣሕዋትና ስለ ዝኾኑ፣ ኣሕዋትኩም ስለ ዝኾኑ፣ ከመይ ጌርኩም ሲ ንዕኦም ጥራሕ ሲ ከመይ ትምህርቲ ወፂኹም ትምህርዎም? I know፣ እቲ ዝገበርኩሞ ጎስጓሳት ንገለገለ ኣይመፁን ተሪፎም፣ thank you ገለ ኢልኩሞም ብብዝሒ፣ ብብዝሒ። ነተን ዓበይቲ ከማን፣ እተን ዓበይቲ ኣድረስ ክገብርአን ክኽእል ኣለወን። እቶም ንኣሽቱ ከዓ ነቶም ንኣሽቱ ክበፅሕዎም ብዘረባ ክኽእሉ ኣለዎ። ወይ ከዓ መንግስቲ ዓይነት ተፈጢሩ ሕታም ዘለዎ ጌርካ ደብዳቤ ክስደደሎም ክኽእል ኣለዎ። ምክንያቱ ኣብ ደም ክንኣቱ ወይ ከዓኒ ኣብ እስር ቤት ኣብ ገለ ኣብ ገለ ክእቶ ኣይግባእን። ምክንያቱ መን እዩ ተዓዋታይ? ኣብዚስ መን እዩ ዝዕወት ዘሎ? ትርድኡኒ ኣለኹም ደቂ ነጋውስ? ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። በቲ በቲ ኢልናስ ኤርትራውያን እዮም ዝከስሩ ዘለዉ፣ ዝተፋናኑ ዘለዉ። ኣብ መንጎ መን እዩ ድዕወት ዘሎ? እቲ ኣብ ኤርትራ ዘሎ ክቅጽል እዩ። ከመይ ገይሮም ነዞም ዝደቀሱ ክነባራብር ክንሰርሕ ክንክእል ኣለና። ኦኬ፣ ዝኾነ ሰብ ከማይ ሕሰቡ ክትብል ኣይትኽእልን ኢኻ። ኦኬ፣ ንዝኾነ ሰብ ከማይ ሕሰቡ ክትብል ኣይትኽእልን ኢኻ። ከምኡ ክንብል ኣይንኽእልን ኢና። ከማይ ሕሰብ፣ ኣነ ሕጂ ከምቲ ዝደልየኒ ኤርትራ ንኩሉ ሕሰብ ክብል ኣይኽእልን እየ። ምክንያቱ ኣይክኸውንን እዩ። ምክንያቱ ንሕና ሰብ ስለ ዝኾንና፣ ስሕበት ስለ ዘለና፣ ኣነ መጀመርታ ንዓይ እየ ክደሊ። ኣለስ ሕጊ ተፃሓፈ ተደሊ በቲ ሕጊ ክንከይድ፣ በቲ ፖሊሲ ክንከይድ ተደኣ ኮይኑ፣ ኣነ ንዓይ ንኣዝማደይ፣ ትሰራሓት ኣዝማደይ ገይረ ምልእ፣ ከምኡ እዩ ክንፈልጥ ክንክእል ኣለና። እሱ ኢልካ ድሓን ንስኻ ግበሮ፣ ንስኻ ድበሃል የለ፣ ክትፈራረም ክንክእል ኣለና። ከመይ እዩ ዝሕሸና? ነዚኦም ኣሕዋትና ኸ ከመይ ጌርና ኢና ንኣልዮም? ኦኬ፣ ዝኾነ ሰብ ከማይ ሕሰብ ክትብሎ ኣይትኽእልን ኢኻ። ፈኢና ኣለና። ሕጂ ሕጊ፣ ሕጊ፣ ሕጊ ልዕሊ ሰብ ዝበሃል እዚ እዩ። ኣነ ክዓቢ ከለኹ ሲ፣ ውይ፣ ሕጊ ብጣዕሚ እዩ ሰብ ድፈርሕ ነይሩ። ሰብ ተኸባቢሩ ይነብር ነይሩ። ሕጂ ኣብኡ ክንምለስ ክንክእል ኣለና። ጥዑም እዩ ነይሩ፣ ሰኪሩ እዩ ከዓ ዝስምዓካ። ኦኬ፣ ካበየናይ ሓንጎል እዮም ዝነብሩ ዘለዉ? ካበየናይ ሓንጎል እዮም ዝነብሩ ዘለዉ? ካብቲ ዝደቀሰ ሓንጎል ዘይሓስብ ጥራሕ ሰዓቢ። ኦኬ፣ ብዙሓት ከዓ ንሕና ሲ ሳላ እዚ ኩነታት ሲ ሳላ እዚ ቴክኖሎጂ ምህላው ሲ በብዓይነቶም ሰባት ርኢና ኢና። በብዓይነቶም። ያ፣ ያ፣ ኣነ ዝከረኒ ሓንትስ ነጊረኩም ምኾን እየ። ኣብዚ ሲ ፊልም ሪኣስ እንደገና ኣብ ካልእ ፊልም ካስ ነታ ኣክተር ሪኣቶ። እውይ፣ እዚ ደኣ ሓሳዊ ኣብቲ ሓደ ደኣ ኣይሞቶን ዶ ኢላ። ሕጂ ኮንቸስ ኣይኮነትን። ሞት ትፈልጥ እያ፣ ድሕሪ ሜትካ ከም ዘይትምለስ። ኦኬ፣ እቲ ፊልም ከዓ ንምንታይ ተገይሩ ንእሽተይ ጥራሕ ኣብኡ ሕስብ ኣቢላ ነይራ ተትኾን፣ እዚ ፊልም መዘናግዒ እዩ። ኩላቶም እንዳተቐያየሩ እዮም ድመፁ። የላን ኣብኡ ጥራሕ ኣብ ሰርቪስ። ኦኬ፣ እዞም ኣፍ ደገ ዝኸፍቱን ዝዓፅው ዝረኣናዮ ኤረ ብላድ ከዓ ኣብ ሰርቪስ እዮም ዘለዉ። ክእለዩ ክኽእሉ ኣለዎም ኢለ ኣነ ይሓትት ብዝኾነ፣ ምክንያቱ ኣሕዋተይ ስለ ዝኾኑ። ያ፣ ኦኬ፣ በቲ ዝተምሃሩ እዚ ገይረ እየ፣ ደቂሶም እዮም ዘለዉ እዚኦም፣ እዚኣ ማለት እያ። ኦኬ፣ ኤረ ብላድ ማለት ሕጂ 52። ኦኬ፣ I don't know ድሕን ትርእይዎ ኣለኹም ደቂ ነጋውስ እዚ ፅሕፈተይ፣ ዋላ ኣብኡ ከለኹም ሕጂ ABCD መበሉ። ሕጂ ABCD ድሕን ኢልካ እቲ ኣቢ ቁፅሪ 2 እያ ትኾን ደላ። AB፣ ሕጂ ንኣብነት ኣነ A ኣዜብ ስለ ዝጅመር ሓደ ማለት እያ። ABB ማለት ሕጂ ABB ቁፅሪ 2 እያ ትርከብ ደላ። ኦኬ፣ እዛ ABCDE ከዓኒ ቁፅሪ 5። So እቲ 52 ዝተባሃለ ቁፅሮም በቲ ኣልፋቤት ማለት እዩ። ብዙሕ ነገር ዓቢ ነገር ኣይኮነን። እዚ እቲ 52 ዝበሃል ነቶም ትፈልጡ፣ ኦኬ፣ ትፈልጡ ኢኹም። ነቶም ዘይትፈልጡ ግን ንሱ እዩ፣ ካልእ ክኸውን ኣይክእልን እዩ። ግን ኣነ ኣብ ካልእ ከዓኒ ከምፅእ ገምጢለ። ምክንያቱ እዚ ዓለም ብቁፅሪ እያ ትኸይድ። ኦኬ፣ መን እዩ እዚ ቁፅሪ እዚ ሂቦም ኣይፈልጥን። እቲ ሕብሪ ተጋጭዩ ነቶም ሰባት ካልእ ዓይነት ሰባት ክቕይሮም ይኽእል እዩ። So ክንጥንቀቕ ክንከለና ኣሕዋትና እዮም፣ ናትና እዮም። ብፍቕሪ ክንመልሶም ክንክእል ኣለና ንማለት እዩ ደቂ ነጋውስ። ኦኬ፣ ናይ ኤሪትራ ደም ማለት ንምንታይ ማለት እዩ? ሕጂ ኤረ ብላድ ክበሃል ከሎ፣ እዚ ኤረ ብላድ ኢሎሞ፣ ዳሕራይ እቲ ኤረ ብላድ ከይብል ማእታን 55፣ ሕጂ ኤረ 52 ዳ፣ 55 ፅቡቅ እዩ። 52 ዳ፣ 52 ኤረ ብላድ ኢሎሞ። ኤረ ብላድ ማለት ደም ኤርትራውያን። እንታይ ማለት እዩ ደም ኤርትራውያን? ንሕና ኢናፍ፣ ንሕና ደም ኣይንደልን ኢና። ንሕና ክንብልፅግ ኢና ንደሊ ዘለና። እንታይ እዮም እዚኦም? ዝተወለደ ተወደብ እንዳሳዕሳዕካ ኤረ ብላድ ክትነብር፣ እቶም ካልኦት ከዓኒ ኣብቲ ናትና ናይ ስውኣት ግዜ እንዳሰሓቑ ካዕ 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 ክብሉ፣ እቶም መንእሰያት ከዓ ኣፍ ደገ ክዓፅውን ክኣብሉ፣ ንሕና ነዞም መንእሰያት ክነድሕኖም ክንክእል ኣለና። ናይ በርጌድ ንሓመዱ ታስክ፣ ኦኬ፣ ሓውኻ ከተድሕን ክትክእል ኣለካ። ክትገብሩ ትኽእሉ ኢኹም ኤርትራውያን። ንሓመዱ ሓውኻ ኣድሕን፣ ሓውኻ ኣድሕን። ሓውኻ መን ምዃኑ ትፈልጥ ኢኻ። እቶም ክድሕኑ ዘይክእሉ ትፈልጥ ኢኻ። እቶም ክድሕኑ ዝኽእሉ ግን ከተድሕኖም ክትክእል ኣለካ። እዚ ረስፖንሲቢሊቲ ንእሽተይ ቀላሲ ቀያሪ ኢኻ። ኣነ ንዓኻ ረስፖንሲቢሊቲ ይበካ ኣለኹ። ክከኣል ኢኻ፣ ይከኣል ኢኻ። ኦኬ፣ ጥራሕ ምብርባሮም እዩ። እዚ ትማሊ ዝገበርኩሞ ድሕን ዘይተባራበሩ ፍርቆም መይቶም ኣለዉ። ካብ ምድቃስ ሓሊፎም መይቶም ኣለዉ። ብዝኾነ ክኸደ ሕጂ እዚ ብደም ጠጠው ክብል ኣለዎ። እዚ ቀይሕ፣ እዚ ደም፣ እዚ ደም ክጠፍእ ክኽእል ኣለዎ ካብ ናህና ኤርያ። ካብቲ ናትና ኤርያ ደም ክጠፍእ ክኽእል ኣለዎ። ብደምና ናህና ቃንዛ፣ ናትና ሚዝሪ ብኡ ዝነብሩ ኤንቲቲስ ቀረቃቲ ነገራት ኣለዉ። ኦኬ፣ ኦኬ፣ ኤርትራ ደም ማለት እንታይ ማለት እዩ ገሊፀልኩም ኣለኹ። ኦኬ፣ ብዝኾነ ምቕታር እስኪ ምቅልላት ባራዩ። ኦኬ፣ ሕጂ ሓደ ክብሎም ሰሚዐ ሲ ምቕሉላት ባራዩ፣ ምቕሉላት ባራዩ ኣብ ሙሉእ ዓለም ኣለዉ ደቂ ነጋውስ። ኤርትራዊ ምቕሉል ባርያ ኮይኑ ኣይፈልጥን። እዚኦም ካበይ ተዋለዲኦም ኣነ ክርድኣኒ ይክእል። ኮንዲሽን ድዮም ተገይሮም ከምቲ ናይ ፓብሎ ዶግ ዘርኣኹኹም ኮንዲሽን ተገይሮም እዮም እምበር ምቕሉል ኤርትራዊ ዋላ ፀይሙ ከሎ ዋላ በጃኻ ሃበኒ ከማን ኣይብልን እዩ። ነቨር። ሓንቲ ኤኒወይ፣ ሕጂ ግን ሰብ ተቐያይሩ እዩ ደሎ። ብዝኾነ ክኸዶ እንደ ምቕሉላት ባራዩ ኣብ ሙሉእ ዓለም ኣለዉ። ባሊቃ ጥራሕ እዮም ዝደልዩ፣ ወይ ቆቢዕ ወይ ከዓ ስልማት ባሊቃ። እዚኦም ምቕሉላት ባራዩ መሳኪን፣ ዋላ ሓንቲ መሳኪን እዮም። ክጥቀመሎም ትኽእል ኢኻ ንሓመዱ። ኦኬ፣ ኣፍ ደገ ከፍቱልካን ክዓፅሉልካን ይኽእሉ እዮም። ኦኬ፣ ድሕን ኮንቸስ ኮንካ እስኻ ሱፒሪየር ኢኻ። ድሕን ኮንቸስ ኮንኪ ንሓመዱ ከዓ ነቲ ማወዳ ጥራሕ ኢለ። ድሕን ኮንቸስ ኮንኪ፣ ድሕን ኮንቸስ ማለት ሕጂ ክትፈልጥዎ ኣለኩም ክንደይ ግዜ ኢለ። ድሕን ኮንቸስ ኮንኪ ንስኺ ልዕሊ ሰብ ኢኺ፣ ፈቲኺ ጸሊእኪ። ኮንቸስ ድሕን ኮንካ ልዕሊ እቲ ድቁስ ኢኻ፣ ነቲ ድቁስ ኣብ ድሌትካ ተእትዎ። ስለዚ ኤረ ብላድ ድሕን ኮንቸስ ዘይኮኑ ንዓኻ ከማን ዓቢ ጥቕሚ እዩ። ንስኻ ምስ መጻኻ፣ ንሓመዱ ምስ መጻኻ ንዓኻ ከማን ኣፍ ደገ ይዓጹልካን ይኸፍቱልካን። ምኽንያቱ እዚኦም ኣማራጺኦም ኣይወስዱን ኣለዉ፣ ይመርጹ የለውን፣ ጥራሕ ተኸብከብቲ እዮም። እስኻ ኸዓ ከብካባ ኢኻ። እዚ ክንርድኦ ክንክእል ኣለና። እዚኣ ድሕን ተረዲእኩማ ነገራት ጽፉፍ ክኸይድ እዩ። ብዝጎልሐ ከዓ ክትርእይዎ ኢኹም። ኣበይ ትሰርሑ ከዓ ክትፈልጡ ኢኹም። ኣበይ ተድምዑ ከዓ ክትፈልጡ ኢኹም። ከምዚ ዓይነት ሰባት ኣብ ሙሉእ ኣለዉ። ዓለም ንምንታይ ሓፍ ደይ ትብል? እዞም ዓይነት ሰባት እዚኣቶም ስለ ዘለዉ። ካብ መጽሓፍ ቅዱስ ኣይወፁ፣ ካብ ቁርኣን ኣይወፁ፣ ካብ ገለመለ ኣይወፁ። ኣብኡ ጥራሕ ተሰሚሮም ጥራሕ ይብሉ። ኤኒወይ፣ ኦኬ፣ ኣበይ በፂሕና ኣለና? ዋላ ትበራይ ኣብ ኩሉ ዓለም ከም ዘለዉ ተዛሪብና ኢና። ቆቢዕን ታይትልን ሰር፣ ገለ ገለ ሽማት ከዓ ፈትዉ እዮም። ሽማት ፈትዉ፣ ቆቢዕ ይፈትዉ። እዚኦም ደኣ ናይዚኦም ድዮም ክበሃሉ በጣጥ ክብሉ ኢጎ፣ ፎልስ ኢጎ ኣለዎም። ጥዑ ዓቢለ እዮም ዶ ነዚኦም ኤረ ብላድ። ገሊኦም ግን ይፈልጡ እዮም። ድሕሪ እዚ መንግስቲ ተቐይሩ፣ ጽቡቕ ከም ደይረኽቡ ስለ ዝፈልጡ ኣባጊዖም ሒዞም ምስኦም እዮም ኣባጊዕ ዝኾኑ። እብሉ። ብድኾነ መብዛሕትኦም ኣብ ሃይማኖት ከምዚ ክብለኩም ዝጸናሕኩ ደቂ ነጋውስ ኣብ ሃይማኖት ብጉሩብ ምስራሕ እዮም ዝፈትዉ። ህይወት ኣለና ክብሉ ማእታት ንሕናሲ ንነብር ኣለና፣ ህይወት ኣለና፣ ፎልፊል ንገብሮ ኣለና ክብሉ ከምኡ ዝገብሩ ኣለዉ። ኣነ ቁም ነገር ገይረ እንዲ ኣፍ ደገ ክኸፍት ክዓጽው ኢለ ከምዚ ቁም ነገር ዝገበሩ ኮይኑ እዩ ዝስምዖም ደቂ ነጋውስ። ዓቢ ስራሕ ዝሰርሑ ይኾን ይስምዖም። ኣይፈልጡን እዮም ክንደይ ነገር ዳሜጅ ይገብሩ ኣለዉ። ስለዚ እዚኦም ክርድኡ እዩ ደሎ። ኦኬ፣ ያ፣ ንሓመዱ ኸ ክርድኡ፣ ወይ ንሓመዱ እሞ ኮንቸስ ኮይኖም እዮም። ስርዓት ያቕሞ እዮም። ንሓመዱ ሽግር የብሎምን። ፕላን ኣውፅኦም ኣለዉ፣ ንጹር ፕላን። ፈጥፈጥ ዘበለ። ንመጀመርታ ግዜ ክንደይ መጽሓፍቲ ተጻሒፉ፣ ክንደይ ኣኼባታት ተገይሩ፣ ክንደይ ሪፖርትታት ኣትዩ፣ nothing happen። ምሽ ዶ፣ ነዚ ናይ መንግስቲ ዓዲ ሓሎ ድዮም ድብሎ ኣብ ኤርትራ ዘሎ ነዞም ተቃወምቲ ኢና ኢሎም ዘበጥበጥ ዝብሉ ዝነበሩ ከማን ኣብ ባስቶ ትሒዝዎም ንሓመዱ። ብለሲ ንሓመዱ። ዶ ኣብ ርእሰይ፣ ኣብ ርእሰይ ሳዕሪ በቆልኩ ዶ ኣብ ርእሰይ? ፈትወኩም እየ። ማይ ጉድነስ። ኦኬ፣ ብጣዕሚ ኣይ ፊል ጉድ። ብጣዕሚ ገለ ኢንችስ ከም ዝንውሕ ዝበልኩ ኮይኑ ተሰሚዕኒ ሎም ቅነ። ኬፍ ዘለዎ ቅነ እዩ። ብጣዕሚ ጽቡቅ ቅነ። ኣነ ኢለኩም እየ፣ እንዳ ጸበቐ ወረ ክኸይድ እዩ። ማይ ጉድነስ። ኣዴታት ኤርትራውያን ብወርቂ ኢደን ክስበር እዩ። ፋክት። ናይ ንሓመዱ ንስቲ። ኣዴታት ናይ ንሓመዱ። This is my vision። ምኽንያቱ ኣቦታቶም ኣብ ጎኖም ኣለዉ ብረቂቕነት ብደይ ስጋ። ኦኬ፣ ኣበይ ኣለኹ? ኦኬ፣ እዚ ሓንሳብ ሓንሳብ ሲ ፓሽነት ይኸውን። ኣብ ውሽጢ ነገራት ኢልካስ ቅይር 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 ድብል ተትኾን። They working ብጣዕሚ ሃርድ እዮም ዝሰርሑ ዘለዉ። ኦኬ፣ እዚኦም ኤረ ብላድ ከዓ መሳኪን ጠዋዕ ኣቢሎም። ኤረ ብላድ ኮንቸስ ኣይኮኑን፣ ኣብ ሕልሚ እዮም ዘለዉ። ስድርኦም ወዲኦም ዝወፁ እዮም ኣብ ተዘክሮ። ኦኬ፣ ስድርኦም ኣብ ተዘክሮ ዝነበሩ እዮም። ከም ስታግነሽን ደው ምባል ይፍለጥ። ኦኬ፣ ስድራ ቤት ናይ ንሓመድ ዘይኮነ ስድራ ቤት ናይዚኦም ኤረ ብላድ ኣብ ናይ ቀደም ስታግኔሽን ስታክ ዝኾኑ እዮም። ስታክ ዝኾኑ፣ ስታግኔሽን ማለት ደው ምባል። ኦኬ፣ ኣብ ሓደ ነገር ድሕን ትኸይድ ትኸይድ ምሽ፣ ኣብ ሓደ ነገር ጠጠው ድሕን ኢልካ ኩሉ ሰብ እንዳኸነ እስኻ ጠጠው ኢልካ ኣለኻ። ስድራ ቤቶም ኣብኡ እዮም ዘሎ፣ ኣብ ተወደብ ስዕስዓን ኣብ ናይ ቀደም ሳዕስዒታት ኣብ ናይ ቃንዛ ዘለዋ፣ ኣብ ናይ ምዕባለ ኣይኮነን፣ ኣብ ናይ ቀተልናኩም ገለመልታት እዩ ዘሎ። እዚ ምብዳዕ ኣይኮነን፣ እዚ ሕማም እዩ። ኣፍ ደገ ናይ ሕማም ናይ ዲፕሬሽን እዩ። ሙቭ ክትገብር ደይትኽእል፣ ስታግኔሽን ምስ መረተ ነገር ምሽ ኣይጣዋወይን፣ ስታግኔሽን ይኾን። ኣነ ፈልጥ ሓንቲ ጓል፣ ኦኬ፣ መንእሰይ ከላ ካብ ዓዳ፣ ኦኬ፣ ምስ ሓደ ተፍቅሮ ወዲ ነይሩ። ኦኬ፣ ፍልጥቲ እያ፣ ኣብ ዓዲ እንግሊዝ ፍልጥቲ እያ። ኤኒወይ፣ ሽኮሪና ጽብቕቲ፣ ፍቕሪ ሒዝዋ ነይሩ። ቦይፍሬንዳ መፂኡ ቻው ክብላ ኣዲኣ ኣይነገረኣን ከይትስዕቦ። ኦኬ፣ ንሜዳ ኸይዱ። መንእሰይ እዮም ነይሮም። 12 ክፍሊ ተምሃራይ ነይሩ። ንሳ ከማኒ ሻምናይ ድያ ታሽዓይ ነይራ። ኦኬ፣ ሕጂ እዚኣቶም ይፈቓሩ ነይሮም። ስጋብ ናጽነት ኤርትራ ተፍቅሮ ነይራ። እቲ ሰብኣይ እኮ ዓብዩ ኣሪጉ መጅለግለግ ኢሉ፣ እሳ ስለ ነብሳ ትርኢ ሽኮሪና እያ፣ ብጣዕሚ ጽብቕቲ፣ ነብሳ ስለ ትርኢ ነብሳ ጽቡቕ ነይሩ። እሱ ግን ነይሩ ሓደ ቦታታት ኣነ ክዛረብ ኣይደልን፣ ወሪዱ መጅረግረግ እንተ ትሪኦስ ኣብ ጥቕኡ ኣይምስበልዐትን ከማን እንጀራ። ኦኬ፣ ግን እቲ ደሰንበዳ ነገር፣ ኦኬ፣ ድሓራይ ጸቕጢ ገይርላ። እቲ ደሰንበዳ ነገር ኣዲኣ ዝሓብኣትላ መፂኡ ዘይረኸበቶ ኣብቲ ቦታ ንእስነታ ኣብኡ ጠጠው ኢላ ክንደይ ዓመት ተጋዲሎም ኣትዮም፣ ኦኬ፣ ስቲል ጠጠው ኢላ ነይራ። ስታግኔሽን ይበሃል፣ ሕማቕ እዩ። ኦኬ፣ ስለዚ እዚኦም ከምዚ ዝኣመሰላ ኣዴታት ዘፍረዮም ቆልዑት ክርድኡ ክኽእሉ ኣለዉ። ናይ በርጌድ ንሓመዱ ስራሕ ከዓ ኸውን እዚ ይብል ኣነ። ኦኬ፣ እንዳፀልመተ ኸይዱ፣ ጌና ከሎስ እንዳፀልመተ ኸይዱ ኣሎ። ደበና ኮይና ዓዲ እንግሊዝ። ኦኬ፣ ደቂ ነጋውስ፣ ኤኒዌይ፣ ክውዳእ ክፍትን እየ ቀልጢፈ። ኣበይ በፂሐ ኣለኹ? ኦኬ፣ ስታግኔሽን ደው ምባል ይፍለጥ። ኦኬ፣ ደቆም ድማ ወሪሶሞ ሓለውቲ ኣፍ ደገ ክኾኑ፣ ደቆም ድማ ወሪሶሞ። ምክንያቱ ኣዴኻ ኣቦኻ ዝበለካ ኢኻ ትኸውን። ኣብኡ ከለኻ ዋላ እንተደይበሉኻ ከማኒ እቲ ድገብርዎ ርኢኻ ከምኦም ኢኻ ትኸውን። ኦኬ፣ በርጌድ ንሓመዱ ድማ ናይ ኣቦታቶም ወሪሶም 100%። ኦኬ፣ ኣይፋሉን፣ ኣፍ ደገ ኣይንሕልውን እዩ፣ ኣፍ ደገ ኣይንሕልውን ኢና ኣብሉ ኣለዉ። ኦኬ፣ ሕጂ እዚኦም ክልተ ኣሕዋት ኣብዚኦም ዘለውን እዚ ሕጂ ክሕሰበሉ ክኽእል ኣለዎ፣ ክሕሰበሉ ክኽእል ኣለዎ። ነቲ ጸላኢኻ ኣበይ እዩ ደሎ ክትፈልጥ ክትክእል ኣለካ፣ ክስዕሮ ድሕን ኮንካ። እዚ ኸ ጸላኢኻ ናይ ርሑቕ ዘይኮነት ሓውኻ፣ ሓውኻ ወዲ ዓድኻ። ኦኬ፣ እዚኦም፣ ኦኬ፣ እዚኦም ክልቲኦም የሕዋት እዮም። ተፋኒኖም መን እዩ ተጠቃሚ ኣብ መንጎ ዝተረድኦ ደቂሱ ዘሎ፣ ኣብ መንጎ ዝተረድኦን ኣብ መንጎ ተደቂሱ ዘሎ። ሕጂ መን እዩ ተጠቃሚ? መን እዩ ድሕጎስ? መን እዩ ደምኩም ተፋሲስኩም ዝሕጎስ? መን እዩ? Come on። ኣነ ጠጠው ኣብልዎ ይብለኩምን እየ። ኖ፣ ኖ፣ ኖ። ግን መን እዩ ዝሕጎስ ግን ክንፈልጥ ክንክእል ኣለና። ከመይ ጌርና ኢና እዚ ኸንሓልፎ? ከመይ ጌርና ኢና ንሕና ሲ ነዚ ሲ ነዚኦም ደቂሶም ዘለዉ ዝተወራረሰ እንታይ ባህል ዘለዎም ወይ ከዓ ነቶም ካካያት ምስኣቶም ዘለዉ ከዓ ደተባብዕዎም ከመይ ጌርና? ምክንያቱ ሕጉሳት ኣይክኾኑን እዮም። ኦኬ፣ ምክንያቱ ይስምዖም እዩ። ዋላ ንሽዑ ደኣኒ እቲ ንዓበል ምፃእ ኢሎም ብግዲ ኸማን ሓንሳብ ሓንሳብ ክሽጎ ኣታ ክስቶ እዚኣ ስራሕ ሂበካ ኣለኹ ተዝበልዎም ስለ ድፈቱ ድቁሳት ስለ ዝኾኑ ኣባጊዕ እንድዮም ደስ እዩ። እሞ ኣነ ደኣ ዩኒፎርም ብጫ ተኸዲነ ኣፍ ደገ ክሕሎ ነድወፅ እንዳኣቶን ሰላም ክበል ፅቡቅ ስራሕ እዩ። ምክንያቱ ደቂሱ እዩ ዘሎ። እንታይ ይገብር ኣይፈልጥን፣ እንታይ እቲ ኮንሲኮንሲ ኣይፈልጥን እዩ ዘሎ። እተን ዝኣትዋን ድወፃን ከማን ኣይፈልጣን እየን ዘለዋ። እንታይ ይብላ ከማን ኣይፈልጣን እየን። እንታይ ይገብራ? እቲ ቦዲ ላንጌጅ ከመይ እዩ? ዓበይቲ ኣንስቲ ብዝኾነ ነዞም ደቂሶም እንታይ ሶን እንታይ ይሓይሽ? ነዞም ደቂሶም ዘለውስ ከመይ ጌርና ኢና ነባራብሮም? ውሕዳት እዮም። ኣነ ስኬል ሰሪሐልኩም ነይረ እየ። 2 ዓመት ትገብር ኸውን፣ I don't know፣ 2 ዓመት። ሽዑ ከማነይሲ ምተወደአ ነይሩ እዚ ነገር። ኦኬ፣ ኣይፈልጥን፣ ሽግር ኣይኮነን። ሕጂ እዞም ተሪፎም ደቂሶም ዘለዉ እቶም ምስ ድኸደ ዝወድቁ እዮም። እቲ ኩሉ 70% ዝያዳ ኩሉ ድነቕሐ እዩ። ቁሩባት እዮም እቶም 10 እቶም ፈሪሖም እንዳፈለጡ እዚ ነገር ድሕን ተቐይሩ ጠፋእና ዝብሉ እዮም። ኦኬ፣ እቶም 20 ደቂሶም ዘለዉ እዮም። እዚኦም ዋጋ የብሎምን። 70% ኣኺሉ ኣሎ። 90% ወረግ ድብሉ ኣለዉ። ግን ኣለዉ እዚ ነገር ናይ ኤርትራ ክቕየር ዘይደልዩ ኣለዉ፣ ብደገን ብውሽጢ እቶት ካብኡ ስለ ዘለዎም ረብሓ ኣለዎም። ኣነ ድሕን ሓንቲ ካምፓኒ ድሕን ሰልዲ ተምፃለይ ኮይና ክትዕፆ ይደሊኒ፣ I don't know, whatever። ኣብዚ ዓዲ ኣለዉ እንዶ ንብዙሕ ሰብ ዝሸጡ ኣለዉ፣ ቆልዑ ዝሸጡ ኣለዉ፣ ቆልዑ ዘባዕልጉ ኣለዉ፣ ብዙሕ ነገር ብዙሕ ነገር ዝህብሎ ገንዘብ ስለ ደምፀሎም ኣይጥምትዎን፣ ብገንዘብ ዓፅዎ። ልምዲ ዘለዎም ሰባት ኣለዉ። ብዙሕ ነገራት ብዝኾነ ኣብ ኤሮጳ እዩ ዝብለኩም። ምሽ ግዳ ኣብቲ ዓድና ክነፅር ኣለና። ዓዲ ብፁዓት እዩ፣ ዓዲ ፃድቃናት እዩ። ያ፣ ኦኬ። ሕጂ ኦኬ፣ እቶም ዝነቕሑ ክነቕሑ እዮም፣ እቶም ዘይነቕሑ ድማ ነቲ ሓድሽ ሕጊ ምቕባል እዩ። እሱ ኢሎም እዮም ብለንድ ዝገብሩ ስዕብ እዮም። ሽዑ ኣፍ ደገ ከፍቱ እዮም። ነቶም ንሓመዱ ኣፍ ደገ ከፍቱሎም የሰር ክብልዎም እዮም። ምክንያቱ እሱ ኢሎም ዶ እሱ እዮም ድብሎም እቲ ናቶም ሶል ከማን ጌና ኣይማዕበለን ዘሎ። ኦኬ፣ እዚ ርቕቕ ዝበለ እንድዩ፣ ቅድሚ ሕጂ ተዛሪበሉ ኣለኹ። ስለዚ ነዚኦም ክትሕዘሎም ኣይትኽእልን ኢኻ። እቲ ሶሎም ሓድሽ ኣይኮነን፣ መጀመርቲ እዩ ዝመፅእ ዘሎ፣ ኣይፈልጥን እዩ ዋላ ሓንቲ። ሓደ ክልተ ዲፕሬሽን ኣለዎም። ዲፕሬሽን ድሕና ኣለዎ ንስኻ ዜሮ፣ ነብስኻ ዜሮ፣ ግዜኻ ዜሮ፣ ዋላ ሓንቲ ስለ ዘይኮነ ተስፋ ስለ ዝቆረፅካ ዝበሉኻ ትገብር። ከም ምስቶም ኣባጊዕ እዚኦም ከምዚኦም ካሉ ብዙሕ ዓይነት ኣብቶም ኣባጊዕ ብዙሕ ዓይነት ነገር እዩ ደሎም። ክንዳሕራይ መዓልቲ ንገልፆ። ኦኬ፣ ሕጊ ምቕባል። ሕጂ ድሕን ተቐይሩ ምሳኹም ከም ዝስዕቡ ዝርጉፅ እዩ። ስለዚ ምቑሉላት በራዩ ድዮም ኢሎሞ፣ ምቑሉላት በራዩ ንሓመዱ ኣይክስእኑን ኢኹም። ኤኒወይ፣ መላላት በራዩ። ሕጂ እቲ ሓሙሽተ ተደመሮ ክልተ፣ ኦኬ፣ ሸውዓተ። ኦኬ፣ ሸውዓተ ኩሉ ግዜ ምርኩስ እዩ። ሸውዓተ ኣልባሶ፣ ሸውዓተ ኣልባሳት ማለት እዩ። ከማን እዚ ሸውዓተ ቻካራ እዩ ናብ ፀጉርና ጌርናዮ። ብዝኾነ ድሓነይ ሕጂ ሸውዓተ ዓንዲ ሕቆ እቲ ፋውንቴን ናይ ህይወት እዩ። ኦኬ፣ ምርኩስ እዩ። ኦኬ፣ ሕጂ ንሓመዱ ነዚኣቶም ምርኩስ ክገብርዎም እዮም፣ ኣልባስ ናቶም ክገብርዎም። ኣነ ተስፋ ኣለኒ ክግበር እዩ 100%። ኦኬ፣ ክውዳእ ከንበባ እሞ ሓሙሽተ ተደምሮ ክልተ ሸውዓተ፣ ምርኩስ ናይ በርጌድ ንሓመዱ ዝመፅእ ምርኩስ ክኾኑ ይኽእሉ እዮም ድሕን ተሰሪሕሉ። ምክንያቱ ነጊረኩም ኣለኹ እቲ ጠባያቶም እዚ ብመፅናዕቲ ተመርኮሰ እዩ። ኦኬ፣ ከምኡ ዓይነት ሰባት ከም ደሎ ፍሉጥ እዩ። ዝኾነ ነገር ከተንብቡ ትኽእሉ ኢኹም። ኦኬ፣ ካብ ደም ኤርትራ ናብ ምርኩስ ኤርትራ ከም ዝሓይሽ ርግፅ እዩ። ንሳቶም ከማነይ ክፈልጡ እዮም። ድሕን ፈሊጦሞ እቲ ሽሞም ከመይ ኣሎ፣ ከመይ ይሓይሽ፣ ካብ ምቅታል ዶ ዋላ ምርኩስ ክትኮኑ፣ ምርኩስ ናይ ኤርትራ ክኾኑ ናይ ብሓቂ። ምክንያቱ እቲ ዝገብርዎ ዘለዉ ንኤርትራ ፅቡቅ ዝገብሩላ ዘለዉ ይመስሎም እዩ ዘሎ። ብዝኾነ ብጠቕላሎ ግን ንሓመዱ ስዒሮም ኣለዉ። ብለስ ንሓመዱ። ደቂ ነጋውስ፣ እፈትወኩም እየ፣ እፈትወኩም እየ፣ እፈትወኩም እየ። ኣዘቢዕ ቤት ቻው።